نشتو جالبا مريحو بمزوار بزي حقاو منقدي بمترب انجليز سجير كابزبل زتخصص ايرتراوي مسحق اميغريشن زتاساسورو نزقربو له كلتا جبنات كم زنص اقوم تغاليصو زي ابراتفورد زنبر ودي 24 عامت ادريس بسوني 22 سنه قبل على بيت فرد تختم قريبو جبنኛ كم زي كونه يقال هي بزلا نسو ندخل مسرح بيت فردي بحجز كابناب انجليز تغرينيا استرغمو لسب زكايدو خوينو قدمتي ابن حسن زكايد حدش مغبايا بدانيا كريس ويتسن بزي زخونه قدم خونت بوحس ناص انا مخان مسل توهيب ولا اتي ابل علي ازو وسد حقاو بين 29 نحاسه 2028 كجمر توطين زركب كوينو كساب اتا علاتتي ادما كال زوهاب وسانه بيت فردي يلن قدايو فلما زقاطمه زحلف عمت ب 13 غنبوت 2025 نشتو جالبا بمطقم كاب فرنسا نا بريطانيا بستغبره بماي ناي مسغار غعزيو نسو نتجالبا بمزوار زي حقاو سدتنياتات نا بعباي بريطانيا كسوغرو بمحجازن بتعلاتتي اون بعلو بزي حقاو مأتو فقاد نابتا هاجر بمأتاون يزخص زلا ادريس كاب فرنسا جالبا مريحو نا بعد انجليز مساتو مجمرتا براتفوردن كيغلن ابزركب مغابايا بيت فردي قريب نيرو ابتوان اخبار حق باور رامسي نبيت فردي ابزغرو صحف اتن حق اميغريشن بريطانيا تحيسو جالبا مريحو سغير زبل قداماي كسي كبيت غبن بمخانو اتغداي ابل علواي بيت فرد طراي كردا كم زغبا غليص نيريو ابت قداماي مغابايا مكتل علواي فرادي زوبا زخونه دانيا نيك هايلس نادريس بوحس اب غزو خصن حفقيدو ليو انت خنا اتانسو مريحوا استبهال الجلبا كالو سدتنياتات حيزا نيراديا ويس نبوين طراي سغير لا زبل زرزر حبريتا زاغيت نصور يلن اتيا مونغو فرنسان بريطانيا زركب مترب بمقراص نابعد انجليز زاتو زلو بزح سدتنياتات بالعلم طنك وسخ صنحيو بمسرت صبصابات اب 2025 طراي 41472 سدتنياتات بناش جلابون نزمترب بمقراص نابعد انجليز اتيم يوم كاب طر 2026 كساب مفارق غنبوت 2026 ابزلو غزي غن 7576 سدتنياتات بتمساسل منغدي نابتا هاجر كم زاتو منستر وشت او غدايات تهاجر يحبر እዚ ቁጽሪ ምስ ተመሳሳለ እዋን ናይ 2025 ክነጻጸር እንከሎ እቶም በዚ መትረብ ዝሰግሩ ዘለዉ በዝሒ ስደተኛታት ብኣስታት 40 ሚእታዊት ከም ዝነከየ እቲ ሚኒስትሪ ወሲኹ ገሊጹ ኣብ ኢትዮጵያ ኣዲስ ኣበባ ሰባት ጨዊኻ ገንዘብ ኣብ ምሕታት ተዋፊሮም ዝነበሩ ሰለስተ ፓኪስታናውያን ኣብ ትሕቲ ቀይዲ ከም ዝኣተዉ ተገሊጹ ፖሊስ ኣዲስ ኣበባ ኣውፂዎ ኣብ ዘሎ መግለጺ እዞም ሰለስተ ፓኪስታናውያን ኣብታ ከተማ ኣብ ገለ ክፋላት ኮይኖም ሰብ እንዳጨወዩ ሚልዮናት ብር ይሓቱ ከም ዝነበሩን ነቲ ገበን ድማ ስርሐ ኢሎም ሒዞሞ ከም ዝነበሩን ይሓቢር ዘሎ ፖሊስ ኣዲስ ኣበባ ኣብ ዘውፅኦ መግለጺ ብተወሳኺ እዞም ሰለስተ ፓኪስታናውያን እቶም ዝጨውይዎም ናይ ወጻኢ ዜጋታት ከም ዝኾኑን ብፍላይ ድማ ካብ ከም ህንድን ባንግላዴሽን ዝመጹ በጻሕቲ ናይ ኢትዮጵያ ይጨውዩ ከም ዝነበሩን የሳቂዎም ብምንባሮም ድማ ንምፍትሖም ከባቢ 15 ሚልዮን ብር ይሓቶ መንባሮም ይተሓቢር ዘሎ እዞም ሰለስተ ዚሻን ኻልድ ፈራዝ አሕመድ መሐመድ ጁነይድ ዝበሃሉ ፓኪስታናውያን ኣብ አዲስ ኣበባ ዝርከብ ለሚ ኩራብ ዝበሃል ክፍለ ከተማ بعلت 11 سنة مالت ኣብ ዝሓለፈ ሰሙን ጨውያ ከም ዝፈጸሙን ነቶም ዝጨወይዎም ድማ በመስቃይ ገንዘብ ከም ዝሓተቱ ተገሊጹ ከም ሓበሬታ ፖሊስ እንድሕር ኮይኑ ድማ እቶም ዝተጨወዩ ህንዳውያንን ባንግላዴሻውያንን ከም ዝነበሩ ምስ ጨወይዎም ድማ እዞም ፓኪስታናውያን ነዞም ዝጨወይዎም ኣብ ሓደ ዝተኻረይዎ ገዛ የእትዮም ከም ዘሳቀይዎም بحيل دما كاب 15 كساب 30 مليون بر نخخفلو كم زقددوم يتقاليصو زم سلسته باكستاناويان بتوسخي ب 18 سنه نربعته ناب ኢትዮጵያ ክበጽሑ ዝመጹ ህንዳውያን ዜጋታት ጨውዮም ከም ዝቆጥቀጥዎምን ካብ 15 ክሳብ 25 ሽሕ ናይ ህንዲ ባጤራ ኣሳቂም ክኸፍሉ ከም ዘገደድዎም ይተገሊጽ ዘሎ እዞም ሰለስተ ፓኪስታናውያን ነቶም ዝጨውይዎም ኣብቲ ዝተኻረይዎ ገዛ ድሕሪ ምእታው እንደ ኣሳቀይዎም ንስድራ ቤቶም ከም ዝድውሉን ክፈሉ ከም ዝብሉን እውን ተሓቢሩሎ ፖሊስ ነዞም ሰለስተ ፓኪስታናውያን ኣብ ትሕቲ ቀይዲ ድሕሪ ምእታው እቶም ዝተጨወዩ ግዳያት ኣደዳ ኣካላዊ ጎነጽ ከም ዝኾኑን ስቅያት ከም ዝበጽሖምን ሓቢሮም ኣለዉ ፖሊስ ብዛዕባ ዝጉዳይ ሓበሬታ ምስ በጽሖ ብቁልጡፍ መርመራ ብምጅማር ነዞም ሰለስተ ፓኪስታናውያን ኣብ ትሕቲ ቀይዲ ከም ዘእተወ ይዝገለጽ ነዞም ሰለስተ ፓኪስታናውያን ኣብ ትሕቲ ቀይዲ ኣብ ዘእተወሉ ድማ ፖሊስ ብዝሕ ዘለዎ ከራሩ ገመዳት ከምኡ ድማ ካልእ ኣብ ጭውዮምን ኣብ ምስቃይን ኣብ ጥቕሚ ዝውዕል ነገራት ከም ዝረኸበ ኣፍሊጥዩ
ኣብ የመን ዝርከብ ዕጡቅ ጉጅለ ሑቲ ንምብዳህ ኣብ ቀርኒ ኣፍሪቃ ዘለዋ ጽልዋ ንምዕባይ እትሰርሕ ዘላ እስራኤል ኣብታ ኣብ ቀረባ እዋን ከም ሃገር ኣፍልጦ ዝሃበታ ሶማሊላንድ ሰራዊት ከተዋፍር ጀሚራ ምህላዋ ሓደ ናይ ሶማል ላዕለዋይ በዓል ስልጣን ንሓንቲ ሚድል ኢስት ኣይ ትበሃል ማዕከን ከም ዝሓበረ ተገሊጹ። እታ ማዕከን ዘርጊሓቶ ኣብ ዘላ ዜና እስራኤል ንሶማሊላንድ ከም ሃገር ኣፍልጦ ድሕሪ ምሃባ ብዙሕ ከይጸንሐት ኤምባሲ ከም ዝኸፈተትን ኣምባሳደር ከም ዝመዘዘትን ዝፍለጥ ኮይኑ ብድሕሪ እዚ ኣብ መንጎ ክልቲአን ሃገራት ብዝተገብረ ወተሃደራዊ ስምምዕ ድማ ኣብ ኣጋም ምጅማር ኩናት ኢራን ኣስታት 50 ዝበጽሑ ወተሃደራት እስራኤል ኣብ ሶማሊላንድ ከም ዝተዋፈሩ ተገሊጹ። እቲ ናይ ሶማል በዓል ስልጣን ሂብዎ ኣብ ዘሎ መግለጺ ድማ እቶም ኣብ ሶማሊላንድ ዝተዋፈሩ ናይ እስራኤል ወተሃደራት መብዛሕትኦም ናይ ኢትዮጵያ መበቆል ዘለዎም እስራኤላውያን ወተሃደራት ከም ዝኾኑን ኣብ ሶማሊላንድ እስራኤል ወተሃደራዊ ማዕስከር ትክክል ምህላዋያ ሶማል ከሲሳ ዘላ ከም ዝፍለጥ ኣብ ዝሓለፈ ቀረባ እዋን ማዕከን ዜና CNN ዘርጊሓቶ ኣብ ዝነበረ ጸብጻብ እስራኤል ኣብ ሶማሊላንድን ኣዘርባይጃንን ዝርከበን በርከት ዝበለ ሃገራት ኣብ ግዜ ኩናት ኢራን ወተሃደራት ኣዋፊራ ከምኡ ድማ ወተሃደራዊ ማዕስከራት ከም ዝተኸለት ተገሊጹ ነይሩ እዩ። ይኹን እምበር ሚኒስትሪ ወጻኢ ጉዳያት እስራኤል ሂብዎ ኣብ ዘሎ ገብረ መልሲ ነቲ ብዝተፈላለዩ ወገናት ዝርጋሕ ዘሎ እስራኤል ኣብ ሶማሊላንድ ሰራዊት ኣዋፊራን ማዕስከር ተኺላን ዝብል ዜና ካብ ሓቂ ዝረሓቐን ኣብ ባይታ ዘየለን እዩ ብምባል ነፂግዎ እዩ። ሚኒስትሪ ወጻኢ ጉዳያት እስራኤል ነዚ ግብረ መልሲ ዝሃበ እዚ ዜና እዚ ኪኖቲ ኣብ ናይ ወጻኢ ማዕከናት ኣብ ናይ እስራኤል ማዕከናት እውን ክደጋገም ድሕሪ ምጅማር እዩ። ኣብቲ ኣብ CNN ወፂኡ ዝነበረ ዜና ኣብ ግዜ ኩናት ኢራን ነዊሕ ርሕቀት ዝጓዓዛ ነፈርቲ ውግእ እስራኤል ኣብ ሶማሊላንድ ዝዕርፋሉ ግዚያዊ ማዕስከር ከም ዝተተኽለን እስራኤል ትጥቀመሉ ምንባራኒ ተገሊጹ ነይሩ። እዚ ጸብጻብ ግን ብጀካ ብወገን ሚኒስትሪ ወጻኢ ጉዳያት እስራኤል ብወገን ሚኒስተር ምክልኻል ሶማሊላንድ መሐመድ ዩሱፍ ዓሊ እውን ተነጺጉ ዘሎ ኮይኑ ሓቅነት ዘይብሉ ብምባል ግብረ መልሲ ተዋሂቡሉ ዘሎ። ይኹን እምበር እስራኤል ንሶማሊላንድ ትድግፋ ከም ዘላ ብፍላይ ድማ ፖሊስን ሰራዊት እታ ሃገርን ኣብ ምስልጣን ልዑል ደገፍ ትገብረላ ምህላዋ ግን ኣይሓብአን። ካብ 2020 ክሳብ 2022 ናብ ዝነበረ ኩናት ትግራይ ሓደ ካብ ላዕለዎት ጀነራላት ሰራዊት ፌደራል ዝነበረ ኣብዚ እዋን ድማ ኣምባሳደር ኢትዮጵያ ኣብ ኬንያ ዘሎ ባጫ ደበለ ህወሓትን ኤርትራን ብሽም ጽምዶ መስሪቶም ዘለዉ ልፍንቲ ወላ እውን ዝተፈላለየ ኣካይዳን ኣረኣያን እንተሃለዎም ዕላሞም ግን ኣብ ኢትዮጵያ ዘይምርግጋእ ንምፍጣርን ንኢትዮጵያ ንምድኻምን ኢሉ ንሱ ብዛዕባ እቲ ኣሜሪካ ኣብ ልዕሊ ገለ መራሕቲ ህወሓት ኣንቢራቶ ዘላ ናይ ቪዛ እገዳ ኣመልኪቱ ምስ መንግስታዊ ማዕከን ዜና ኢትዮጵያ ኣብ ዝገበሮ ቃለ ምሕተት እዩ ብዛዕባ ህወሓት ከምኡ ድማ ኤርትራን ጽምዶን ኣመልኪቱ ተዛሪቡ ዘሎ። ንስምምዕ ፕሪቶርያ ህወሓት ዝፈረመሉ ምኽንያት ካብ ዝገጥሞ ዝነበረ ወተሃደራዊ ስዕረት ንኽድሕን ጊዜ ንምግዛእ ኢሉ ዝፈረሙ እምበር ምእንቲ ሰላም ኢሉ ዝፈረሙ ኣይኮነን ድሕሪ ምባል ህወሓት ኮነ ኤርትራ ድማ ንመንግስቲ ፌደራል ኢትዮጵያ በበይኖም ክብድሁ ስለ ዘይክእሉ እዚ ጽምዶ ዝብል ልፍንቲ መስሪቶም ከም ዘለውን ህወሓት እቲ ዝሰኣኖ ስልጣን ክመልስ ከም ዝደሊ ኤርትራ ድማ ንስምምዕ ፕሪቶርያ ከተፍርስን ውግእ ናብ መሬታ ከይመጽእ ኣብ ትግራይ ክትዓክቶ ትደሊ ከም ዘላን ከምኡውን ናይ ኢትዮጵያ ናይ ባሕሪ ባህግታት ንምቑፃያ ትሰርሕ ዘላ ኢሉ ሱዳን ሸነ ከምኡ ድማ ናይ ኣምሓራ ኣኽረቲ ጉጅለታት ዝበሎም ድማ ንኣሽቱ ተዋሳእቲ ናይቲ ናይ ጽምዶ ልፍንቲዮም ክብል ተዛሪቡሎ። ንግብፂ ከዓ ንኤርትራን ሕወሓትን ብድሕሪት ትደግፍ ዘላያ ክብል እውን ገሊጹ። ብጀካ እውን ሕወሓት ነቲ ኣብ ኤርትራ ዘሎ ኣካይዳ ኣብ ትግራይ ከምጾ ይፍትን እኳ እንተሃለወ ነቲ ኣካይዳ ፋሽሽታዊ ኢሉ ድሕሪ ምጽዋዕ ህዝቢ ትግራይ ከም ዘይቅበሎን መንግስቲ ፌደራል እውን ኣብ ግብሪ ክውዕል ከም ዘይፈቅድን ብምግላጽ ክፈሽል ኢሉ። እቲ ኣሜሪካ ኣብ ልዕሊ ገለ መራሕቲ ሕወሓት ኣንቢራቶ ዘላ ናይ ቪዛ እገዳ ድማ ነቶም ወጻኢ ኮይኖም ንሕወሓት ዝደግፉን ዝምውሉን መጠንቀቕታት ዝሕልፍ መልእኽቲ ኢልዎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።